ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብዛዕባ ቫይታሚን ዲ እዩ። ብፍላይ ብዙሓት ሰባት ብዛዕባ ቫይታሚን ዲ ብዘይምፍላጥኩም ኣብ ሰውነትኩም ናይ ቫይታሚን ዲ ዋሕዲ የጋጥመኩም እዩ። እዚ ከጋጥመኩም እንተሎ ዝረኣዩ ቅልል ዝበሉ ሓደ ናይ ቃንዛ ምልክታት ኣለዉ። ነዞም ምልክታት ሸለል ምባልኩም ድማ ሂወት እስካብ ምስኣን ከብፅሐኩም ዝኽእል እዩ። እዚ ኩሉ ብዛዕባ ቫይታሚን ዲ እኹል ኣፍልጦ ዘይምርካብኩም ዘምፅኦ እዩ። ስለዝኾነ ሎማዓንቲ ብዛዕባ ቫይታሚን ዲ ክነልዕል ኢና። ናይ ቫይታሚን ዲ ዋሕዲ ኣብ ሰውነትና ከጋጥም እንተሎኸ እንታይ ዓይነት ምልክት የርእየና? ነዘን ምልክታት እንዳረኣና ሸለል ንብሎም እንተኮይናኸ ንምንታይ ናብ ዝኸፍአ ናይ ጥዕና ፀገም ከቃልዕና ከም ዝኽእል መፍትሒኡ ኸ እንታይ እዩ ዝብል ሓሳባት ኣታሒዝና ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም እንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ኣብ ሰውነትና ዋሕዲ ቫይታሚን ዲ ከጋጥመና እንተሎ ቅልል ዝበሉ ምልክታት ኣብ ሰውነትና የርእዩ። እቲ ቀዳማይ ናይ ምድካም ስምዒት እዩ። ብፍላይ ምንም ዓይነት ስራሕ ከይስራሕኩም ሃንደበት ዘጋጥም ድኻም ዘጋጥመኩም እንተኮይኑ ከቢድ ናይ ስራሕ ፀቕጢ ከይሃለወኩም ኣብ ሰውነትኩም ናይ ከቢድ ስራሕ ድኻም ስምዒት ደጋጊሙ ዝስምዐኩም እንተኮይኑ ምስ ዋሕዲ ቫይታሚን ዲ ዝተተሓዘ ናይ ድኻም ስምዒት ከም ዝኾነ ክትፈልጡ ኣለኩም። እቲ ካልኣይ ንሪኦ ድማ ናይ ኣዕፅምቲ ቃንዛ እዩ። ብፍላይ ኣብ መገጣጠሚ መላገቢ ኣዕፅምትኩም ዘጋጥም ናይ ኣዕፅምቲ ቃንዛ ብፍላይ ኣስካላ ክትወፁ ክትወርዱ ድንን ክትብሉ እንተለኹም ኮፍ ክትብሉ ክትስኡ እንተለኹም ኮታስ ዝተፈላለዩ ምንቅስቃሳት ክትንቀሳቀሱ እንተለኹም ኣብ መላገቢ ኣዕፅምትኩም መገጣጠሚ ኣዕፅምትኩም ቃንዛ ዝስምዓኩም እንተኮይኑ እዚ እውን ዋሕዲ ቫይታሚን ዲ ከጋጥም እንተሎ ካብ ዝረኣዩ ምልክታት ሓደ እዩ። እቲ ሳልሳይ ንሪኦ ድማ ምስ ዋሕዲ ቫይታሚን ዲ ዝተተሓዘ ዝመፅእ ናይ ጭዋዳታት ቃንዛ እዩ። ኣብ ዝተፈላለዩ ጭዋዳታትኩም ቃንዛ ዝስምዐኩም እንተኮይኑ እዚ እውን ናይ ዋሕዲ ቫይታሚን ዲ ምልክት ከም ዝኾነ ክትፈልጡ ኣለኩም። ካሊእ ንሪኦ ድማ ዲፕሬሽን እዩ። ምስኡ ተታሒዙ ድማ ናይ ርእሲ ሕማም ዝስምዐኩም እንተኮይኑ እዚ እውን ናይ ቫይታሚን ዲ ዋሕዲ ምልክት እዩ። እቲ ካሊእ ንሪኦ ምልክት ድማ ናይ ጨጉሪ ምንቕቃል ምምሕማሕ እዩ። ብፍላይ ብተደጋጋሚ ጨጉርኩም ዝረግፍ ዝነቃቀል እንተኮይኑ እዚ እውን ምልክት ዋሕዲ ቫይታሚን ዲ እዩ። ኣብ ደቂ ኣንስትዮ ድማ ናይ ሆርሞን ምዝባዕ ምልክት ዋሕዲ ቫይታሚን ዲ እዩ። ብፍላይ ናይ ወርሓዊ ጽግያት ምዝባዕ መዓልቱ ናይ ምልውዋጥ ኣብ እዋን ወርሓዊ ጽግያት እውን ብበዝሒ ደም ናይ ምፍሳስ ፀገም ተስተውዕላ እንተኮይንክን እዚ እውን ምልክት ናይ ዋሕዲ ቫይታሚን ዲ እዩ። እቲ ካሊእ ንሪኦ ድማ ረሃፅ እዩ። ካብ ርእስኩም ዝጅምር ልዑል መጠን ረሃፅ ብተደጋጋሚ ትሪኡ እንተኮይንኩም ብፍላይ ዘድክም ስራሕ ዘይብልኩም ኣብ ሙቐት ከባቢ ዘየለኹም ረሃፅ ብበዝሒ ዝወፀኩም እንተኮይኑ እውን ዋሕዲ ቫይታሚን ዲ ከም ዘለኩም ትፈልጡሉ ምልክት እዩ። እቲ ካሊእ ንሪኦ ድማ ድቃስ ምስኣን እዩ። ድቃስ ንክወስደኩም ትፅዕሩ እንተኮይንኩም ስምዒት ድቃስ ብዙሕ ዘይስምዐኩም እንተኮይኑ ዋሕዲ ቫይታሚን ዲ ኣለኩም ማለት እዩ። ካሊእ ምልክት ዋሕዲ ቫይታሚን ዲ ድማ ቁስሊ ቀልጢፉ ዘይነቕፀልኩም እንተኮይኑ እዩ። ነዞም ምልክታት ርኢኩም ቀልጢፍኩም ስጉምቲ ዘይተወስዱ እንተኮይንኩም እንዳገደደ ብምኻድ ናይ ምትንፋስ ኣካላት ንኽጉድኡ ይገብር እዩ። ነዘን ቅድም ኢለ ዝሓበርኩልኩም ምልክታት ሸለል ትብሉ እንተኮይንኩም ከተትንፍሱ ናይ ምፅጋም ህርመት ልብኩም ናይ ምውሳኽ ፀገማት የጋጥመኩም እዩ። እዚ ዘርእዮ ድማ ዋሕዲ ቫይታሚን ዲ እንዳገደደ ይኸይድ ከም ዘሎ እዩ። እቲ ካሊእ ሸለል ክትብልዎ እንተለኹም ዘጋጥመኩም ፀገም ድማ ናይ ኣዕፅምቲ ምስብባር እዩ። ናይ ኣዕፅምቲ ምስብባር ብናይ ዋሕዲ ቫይታሚን ዲ ጥራሕ ዘይኮነስ ብዋሕዲ ካልሽየም እውን ክመፅእ ይኽእል እዩ። ከም ዝፍለጥ ካልሽየም ንዕፅምትና ጥንካረ ብጣዕሚ ዝጠቅም ከም ዝኾነ ክትፈልጡ ኣለኩም። እዘን ቅድም ኢለ ዝሕብረልኩም ዝነበርኩ ናይ ቫይታሚን ዲ ዋሕዲ ምልክታት ኣብ ሰውነትኩም እንዳረኣኹም ሸለል እንተልኩሞም ኣዕፅምትኩም ብቐሊል ጎንፂ ክሰባበሩ ይኽእሉ እዮም። እቲ ካሊእ ንሪኦ ድማ ዲፕሬሽን ከምኡውን ናይ ርእሲ ሕማም
ደጋጊሙ ዝስምዐኩም እንተኾይኑ እዩ ንሓሳብኩም እውን ሰብሲብኩም ዝኾነ ስራሕ ንኽትሰርሑ ትጽገሙ እንተኾይንኩም እዚ እውን ዋሕዲ ቫይታሚን ዲ ኹም እንዳገደደ ከም ዝኸደ ዘርኢ እዩ። እዚ ድማ ምስ ናይ ኣእምሮኹም ጥዕና ተታሒዙ ዋሕዲ ቫይታሚን ዲ ዘምጽኦ ጸገም እዩ። እቲ ኻሊእ ንሪኦ ቅድም ኢለ ዝሓበርክዎን ምልክታት ዋሕዲ ቫይታሚን ዲ ሸለል ብምባልኩም ዘጋጥመኩም ጸገም ድማ ዲመንሽያ እንብሎ ናይ ምዝካር ዓቕሚ ምቕናስ ጸገም የስዕበልኩም እዩ። ነገራት ቀልጢፍኩም ናይ ምርሳዕ ክትዝክሩ ናይ ምጽጋም ዓይነት ጸገም የስዕበልኩም እዩ። እቲ ኻሊእ ዋሕዲ ቫይታሚን ዲ እንዳገደደ ብምኻዱ ዘስዕበልኩም ጸገም ድማ ታይፕ 2 ሕማም ሽኮርያ ብተደጋጋሚ እንዳተረኣየ ናይ ምጥፋእ ምልክት የምጽእ እዩ። ንኣብነት ሎማዓንቲ እንተተመርሚርኩም ታይፕ 2 ሕማም ሽኮርያ ከም ዘለኩም ይሕበረልኩም እሞ ካሊእ መዓልቲ ክትረኣዩ እንተለኹም ድማ ምንም የብልኩምን ክትበሃሉ እንተለኹም ናይ ቫይታሚን ዲ ዋሕዲ ናብ ከቢድ ደረጃ ከም ዝበጽሐ ክትፈልጡ ኣለኩም። እዚ ዘስዕበልኩም ድማ ነተን ቅድም ኢለ ዝሕብረልኩም ዝነበርኩም ምልክታት ሸለል ብምባልኩም ናብ ዝኸፍአ ዋሕዲ ቫይታሚን ዲ ይበጽሕ ከም ዘሎ ዘርኢ ምልክት እዩ። እዚ ድማ እንዳገደደ ብምኻድ ሕማም ልቢ የምጸልኩም እዩ። ሕማም ልቢ ድማ ህይወትና እስካብ ምስኣን ከብጽሐና ዝኽእል ከቢድ ሕማም ስለ ዝኾነ ነዘን ምልክታት ፈጺምኩም ሸለል ክትብልዎም የብልኩምን። ስለ ዝኾነ ምስ ዋሕዲ ቫይታሚን ዲ ዝተተሓዙ እዞም ኩሎም ምልክታት እውን ምፍላጥን ፈጺምኩም ሸለል ክትብልዎም የብልኩምን። ስለ ዝኾነ እዞም ምልክታት ናይ ካሊእ ሕማም ድዮም ናይ ዋሕዲ ቫይታሚን ዲ ዝብል ተመርሚርኩም ቀልጢፍኩም መፍትሒ ከተናዲሉ ኣለኩም። ዋሕዲ ቫይታሚን ዲ ተሃሊኩም ናይ ቫይታሚን ዲ ሳፕሊመንት ብምውሳድን ብምጥቃምን ክተጥፍእዎ ትኽእሉ ኢኹም። ብፍላይ ዓበይቲ እንተኾይንኩም ማለት እውን ልዕሊ 18 እንተኾይንኩም ኣብ ሓደ መዓልቲ ካብ 10 እስካብ 20 ማይክሮግራም ናይ ቫይታሚን ዲ ሳፕሊመንት ክትጥቀሙ ክትወስዱ ትኽእሉ ኢኹም። ነዚ እንተወሲድኩም ብግዘ ቀስ እንዳበለ ዋሕዲ ቫይታሚን ዲ ካብ ሰውነትኩም እንዳጠፍአ ይኸይድ እዩ። ክነጠቓሉ እንተለና ምስ ቫይታሚን ዲ ዝተተሓዙ እዞም ኣገደስቲ ሓሳባት ግድን ክትፈልጥዎም ኣለኩም። ፈጺምኩም ነዞም ምልክታት ሸለል ክትብልዎም የብልኩምን። ናብ ሞት ከብጽሕ ዝኽእል ከቢድ ሓደጋ የጋጥመኩም ስለ ዘሎ ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት። እዚ ኣገዳሲ ትምህርቲ ንብዙሓት ሰባት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ሪኢቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።